ደረት መስዋእቲ ንፍቕሪ። ህይወትካ ኣይትደልያን ዲኻ? ኣፍጠጠሉ ካራ እናዋጣወጠ። ህላወ ህይወተይ ኣብ ህላወ ኣፍቃሪተይ ዝምርኮስ፣ መለሰሉ ትርር ኢሉ። እሞ እንተሞይታ ኸ ትመውት ዲኻ? ደጊሙ ሓተቶ በሽካዕላል ቃና። እንተኾይኑለይ ደኣ ሞይተ ከንብራ እየ፣ እንተዘይኮይኑለ ድማ ካብ ድድሕሪኣ ሓንቲ ካልኢት ቅድሚኣ ክመውት እየ ዝመርጽ። ቁርጺ ነገሮ። በል ፍቶ ጽላእ ኣፍቃሪትካስ ኣብ ቅድሜኻ ከባላሽዋ እየ። ብምባል ንዕምበባ ብኽሳዳ ዓትዒቱ ኣብ ጋቤና ናይታ ሚላኖ ዝዓይነታ ፒክኣፕ መኪና ኣእተዋ። ዕምበባ ብዘለዋ ሓይሊ እኳ ክትቃለስ እንተፈተነት ግን ኣይከኣለትን። ኣዳም ኣስናኑ ሓርቀምቀም እናበለ ብነድሪ ናብ መስኮት መኪና ቀረበ። እቲ ሊብያዊ ድሮ ነቲ ክቡር ኣካላት ዕምበባ ክትናኽፎ ጀሚሩ ነበረ። ኣዳም ነዚ ምስ ረኣየ ተወድኦ። ተኾርሚኻ ሞት፣ ኣሳፊሕኻ ሞት፣ ኣድመጸ ብውሽጡ። ዝርካቡ ሓይሊ ኣኻኺቡ ንመስኮት መኪና ብቡኛ ደሰቖ። እቲ ሊብያዊ ነዚ ምስ ረኣየ ተናወጸ። ድፍረት ናይ ኣዳም ምእማን ኣጸገሞ። ምኽንያቱ እቲ ሊብያዊ ኣብ ጉዕዞ ሰሃራ ንብዙሓት ደቂ ኣንስትዮ ተጋሲሱ እዩ። ብዕሉግ ተግባራቱ ክፍጽም ከሎ ግን ከም ኣዳም ገይሩ ዝደፈሮ ኣየጋጠሞን። "ክቐትለካ ዲኻ ደሊኻ?" ጨደረ እቲ ሊብያዊ። ካራኡ ጨቢጡ ካብ ጋቢና ወጸ። ንማዕጾ መኪና ብመፍትሑ ብምዕጻው ዘሊሉ ንኣቤል ሓነቖ። ኣዳም ተወዲእዎ ነበረ። ናይ ሓይሊ ኣቦኡ ገይሩ ብቴስታ ተሳሃሎ። ብጥሜትን ጽምእን ተሰኒፉ ስለ ዝነበረ ግን ኣይተዓወተሉን። "እዋይ! ኣብ ህይወተይ ኣጋጢሙኒ ዘይፈልጥ፣ ብኣኻ ዋጋ ጨው ብዘይትኣክል ሓበሻ ተደፊረ!" ከም ዝዓበደ ጨደረ እቲ ሊብያዊ። "ክብረይ ንስኻ ኣይትፈልጦን ኢኻ፣ ኣታ ሕሱር፣ ሕልና ኣልቦ ፍጡር!" ኣዳም እውን ብጊድኡ ጨደረ። ኣዳምን ዕምበባን ኣብ ካርቱም ሱዳን ልዕሊ ሓደ ዓመት ስለ ዝተቐመጡ ቋንቋ ዓረብ ክዛረቡ ኣይተጸገሙን። ምልከት ቋንቋ ዓረብ ምስቲ ሊብያዊ ክመላለሱ ከለዉ ሓይሊ ይኾኖም ነበረ። እቲ ሊብያዊ ርእሱ ጽርውርው እናበሎ ናብ ኣዳም ቀረበ፣ ተሓናነቖ። ኣብቲ ህሞት እቲኣ ንኣዳም ኣፍቃሪኣ ክትሕግዝ ማዕጾ ከፊታ ክትወጽእ ትጋደል ነበረት። እንተኾነ ኣብ ቅድሚኣ ንልባ ዘቃጽል ትርኢት ረኣየት። እቲ ሊብያዊ ካራ ገይሩ ንኣዳም ኣብ ጸጋማይ ኣፍልቡ ወግኦ። ኣዳም ዘልሓጥ ኢሉ ወደቐ። "ነዚኣ ዲኻ ፈንጠርጠር ክትብል ጸኒሕካ?" ሃደደ እቲ ሊብያዊ። ኣዳም ግን ንሰማይ እናጠመተ ይሰሓግ ነበረ። ናብ ሰማይ ዝገብሮ ዝነበረ ጠመተ ናብታ ምስ ዕምበባ ቃል ኪዳን ዝኣሰረሉ ህሞት ብዝኽሪ ሃጽ ኣበሎ። ፍቕሪ ኣዳምን ዕምበባን ኣይኮነን ብኽብሪ ቃል ኪዳን ወግዓዊ ኮይኑ፣ ጌና ፍቑራት እንከለዉ ሰባት ዘዛርብ መሳጢ ፍቕሪ እዩ ነይሩ። "ሞት እዩ ዝፈላልየና" መዝሙር ፍቕሪ ናይቶም ክልተ ፍቑራት ነበረ። ኣዳምን ዕምበባን ከም ኩሉ ሓቀኛ ፍቕሪ ብዙሕ ብድሆታት ሰጊሮም እዮም። ኣብ ብልሒ ሓቀኛ ፍቕሪ ዝቖሙ ስለ ዘየለ ግን ተዓዊቶም እዮም። ኣዳም ኣብ ሑጻ ሳህራ ዛዕ ኢሉ ወዲቑ ከሎ፣ ዕምበባ "ብልሒ ሓቀኛ ፍቕሪ እምነት እዩ" ክትብሎ ከላ ኣብ ስነ ኣእምሮኣ ብልጭ በሎ። ኣብቲ ህሞት እቲኣ ደም ብኣፉ ክዛሪ ጀሚሩ ነበረ። ናብ ጉዕዞ ሳህራ ቅድሚ ምብጋሶም ንዕምበባ፣ ሳህራ ንሳ ትኸዶ ጉዕዞ ከም ዘይኮነ፣ ስለዚ ድማ በይኑ ክኸይድ ለሚንዋ ነይሩ እዩ። "ዕምበባይ፣ ሳህራ ቀሊል መገዲ ኣይኮነን። ኣነ ጥራይ ክኸይድ ግደፍኒ። ኣምላኽ ንመን ኢልዎ? ኣብቲ ዝብጻሕ ምስ በጻሕኩ ቀልጢፋ ወረቐትኪ ከሳልጠልኪ። ፕሊስ ዕምበባይ ሓግዝኒ በጃኺ" ብምባል ካብቲ በላዒ ህይወት ዝኾነ ሳህራ ከትርፋ ፈቲኑ ነይሩ እዩ። ዕምበባ ግን ኣቕበጸቶ። "ኖ፣ ከምኡ ኣይትበለኒ ኣዳመይ። እቲ ንዓኻ ክትረኽበካ ንዓይ እውን ክትረኽበኒ እያ። ንዕረን መዓርን ህይወት ብሓደ ኢና ነስተማቕሮ ምሽ ኢልካኒ" ምስ በለቶ፣ ነቲ ክትዕ ኣቋሪጹ ናብ ጽምብል ፍቕሮም ኣድሃበ። ምኽንያቱ ዕምበባ እንተንቂዳ ከም ዘይትምለስ ይፈልጥ ነይሩ እዩ። "ዕምበባይ፣ ንምንታይ፣ ንምንታይ ኣይሰማዕኽንን? ዓኽ! ዕምበባይ፣ መጻወቲ እዞም እንስሳታት ክትኮኒ?" ትልኽ በለ። ብዙሕ ስለ ዝተዛረበ ሓፊስ ደም ጎስዐ። ተስፋ ምቑራጽ ግን ኣብ መዝገብ ኣእምሮ ኣዳም ኣይነበረትን። ካብቲ ወዲቑሉ ዝነበረ እናተንፈሓኾ ናብቲ መኪና ቀረበ። ኣብቲ ጋቢና ናይቲ መኪና ድማ ኲናት ህይወት ይካየድ ነበረ። ኲናት ክብርኻ ንምክልኻል፣ ክብሪ ክቡር ኣካላትካ ንምድፋርን። ገጽ እቲ ሊብያዊ ብኣጽፋር ዕምበባ ተጠባቢሑ ደም ቲፍቲፍ ክብል ጀመረ። እቲ ኣረመን ሊብያዊ ኣብ ሃለፍታ ከእትዋ እኳ ብዙሕ እንተፈተነ ኣይኮነሉን። "ንዓኺ እንተዘይተኸይፈልክስ ሰብኣይ ኣይኮንኩን።" ኣእዳዋ እናኣሰረ ሰሓቐ። ዕምበባ ናብ ሓራስ ነብሪ ተቐየረ። ሕርር ደኣ በል እምበር፣ እናስተንፈስኩስ ክብረይ ኣይትረኽቦን ኢኻ። ክብረይ ድሕሪ ሞተይ ኢኻ ትረኽቦ። ኣንታ ናይ ሕልና ሬሳ! ኣዒንታ ኣፍጢጣ ክትጥሕሮ ደለየት። ክልተ ኣእዳዋ ስለ ዝተኣሰረት ግን ሚዛን ነብሳ ምሕላው ኣጸገማ። እቲ ሊብያዊ ከም ስጋ ዝረኣየ ዝብኢ ሃርጎምጎም በለ። ንስረኣን ማልያኣን ካራ ሓዊሱ ቀዳዲዱ ኣውጽኦ። ዕምበባ ማእከላይ ቁመት እትውንን ከደረይትን ምጭውትን ጓል እያ። ጉሉሕ ጽባቐኣ ግን ኣዒንታ እዮም። ፍዝዝ ዝብል ቃላት ኣዒንታ እዮም ዘለውዋ። ኣብ ፈለማ ሌላኦም ኣዳም፣ ኣሜሪካውያን ከምዚ ናትኪ ኣዒንቲ ቦይ ኪለር እዮም ዝብልዎ ክብላ ከሎ ቅጅል በላ። ኣብታ ህሞት እቲኣ ንኣራንሺ ኣፍ ልባ ዝወጠረ ረጅን ንቕርጻ ዘጉልሐ ፓንታሎንን ገይራ ኣብ ቅድሚ እቲ ሊብያዊ ርእሳ ኣብ ብርካ ደፊኣ ኮፍ ኢላ ዝነበረት፣ እቲ ሊብያዊ ብሓይሊ ኣካላታ ዘርጊሑ ደቀሳ። ክንዲ ኣዲኣኸ ትጽብቕ እያ። ኣድነቓ ብውሽጡ። ከም ትሕዝቲ ቆጺርዋ ድማ ሽጋራ ኣወሊዑ ኣልኮል ክጭልጥ ጀመረ። ዕምበባ ትገብሮ ሓርበታ። ከም መንገብገባ ዝተቖረጸት ዑፍ ኮነት። ልዕሊ ናታ ናይ ኣዳም ኣሕዘና ኣጨነቓን። ኣኽ! ኣዳም ሓወይ እዚ ኮይኑ ዕጫና። ለከምኩኻባ ኣቢ ናተይ። ዓው ኢላ ኣልቀሰት። ኣዳም ብተኣምር ሓፍ ኢሉ በታ ቁሩብ ተኸፊታ ዝነበረት መስኮት ተቐልቂሉ ዝረኣዮ ምእማን ኣጸገሞ። እቲ ክቡር ነብሱ፣ ነፍሲ ኣፍቃሪቱ ዕርቃኑ ወጺኡ ነበረ። ዝገብሮ ነገር ግን ኣይነበሮን። ኣብቲ ህሞት እቲ ኣይኮነን ብሓይሊ ከድሕና ክዛረብ እውን ዓቕሚ ኣይነበሮን። ዕምበባይ፣ የፍቅረኪ ነይረ፣ የፍቅረኪ ኣለኹ፣ ከፍቅረኪ እየ ድማ። ምስ ዛራ ደሙ ተሰናበታ። ናይ ዓቕሊ ጽበት ነቲ መስኮት ብኢዱ ሃሪሙ ዘልሓጥ ኢሉ ወደቐ። ጸጥ ድማ በለ። ዕምበባ ተናወጸት። እቲ ሊብያዊ ድማ ዝጨለጦ ዝነበረ ኣልኮል ኣቐሚጡ፣ ነቲ ብዘይካ ኣዳም ማንም ተንኪፍዎ ዘይፈልጥ ኣካላት ዕምበባ ክድህስስ ጀመረ። ቀስ ብቐስ ድማ ረጁ ቤት ኣውጽኦ። ክሓቑፋ ድማ ጀመረ። ኣታ ኣምላኽ፣ መድህነ ኣለም ኣቦይ የለኻን ዲኻ? ነዚ ጨካን እዚ እናረኣኻ? ተስፋ ቆረጸት ዕምበባ። መዓጓጉርታ ብንብዓት ተሓጺቡ፣ እቲ ሊብያዊ ብልዕሊኣ ክድቅስ ክብል ከሎ ግን፣ ሓራም እዩ ዓብዲ ሰላም፣ ረቢ ኣይትፈርሕን? ኣጉባዕብዐሉ መሓመድ እቲ ጠርናፊኡ። ዓብዲ ሰላም በርገገ። ዕምበባ ብድድ ኢላ ተኾርምየት፣ ትብሎ ጠፍኣ። ካብ ሞት ዝተንስአት ኮይና ተሰምዓ። ኣጆኺ ብምባል መሓመድ ነቲ ኣእዳዋ ዝኣሰረ ገመድ ፈቲሑ ዝተቐዳደደ ክዳና ከደና። ኣብ ቅድሚኣ ግን ክትቅበሎ ዘይትኽእል ፍጻሜ ይጽበያ ነበረ። ካብቲ ጋቢና ምስ ወጸት ፊት ንፊታ ግትር በላ። ኣዳም ዘለኣለማዊ ዕረፍቲ ኣዕሪፉ ኣብ ቅድሚኣ ተዘርጊሑ ነበረ። ዕምበባ ደንዘዘት። ኣቢይ ናተይ፣ ኣቢይ ናተይ ብምባል ኣብ ኣፍ ልቡ ወደቐት። ኣዳመይ፣ መስዋእቲ ፍቕሪ፣ ብግብሪ ዘርኣኻኒ ፍቕሪ ልበይ። ኣዳመይ ፈቃር፣ ኣዳመይ ተባዕ፣ ደሓንኩ ኣባ ሓላለይ። ኣምላኽ መስዋእትኻ ርእዩ ኣብ መንግስቲ ሰማይ ይቀበልካ። ኣዳመይ ምቁረይ። ከም ዛራ ዝውሕዝ ዝነበረ ንብዓታ ክትደርዝ ኣዕረፈት። ትኩር ኢላ ድማ ጠመተቶ። ኣዳመይ፣ ንዘለኣለም ኣብ ልበይ ኣለኻ። እቲ ዘሕዝን ግን ናይ ወርሒ ጥንሲ ከም ዘለኒ ዘይነገርኩኻ ምዃነይ እዩ። ኣዳም ሓወይ ኣይትሓዘለይ፣ ሳርፕራይዝ እንድየ ክገብረካ ሓሲበ። ኣምላኽ ምስልኻ ዝትክእ ሂቡኒ እሞ ምስጋና ይኹኖ። ብምባል ካብቲ ብኣፋ ዝጎስዕ ዝነበረ ደም ጠዓመት። ዘለኣለማዊ ማሕላ፣ ዘለኣለማዊ ፍቕረይ ኣሕሾኽሾኸት። መሓመድ ተገሪሙ ተዓኒዱ ይጥምታ ነበረ። ከም ዝወደአት ኣስተብሂሉ፣ ንዕናይ በሊ ብምባል ኣተንስኣ። ንሬሳ ኣዳም ኣብ ድሕሪት መኪና ክጽዕኖ ምዃኑ ነጊሩ ኣብ ጋበኒኡ ኣእተዋ። ንኣፍቃሪኺ ምስ ኣሕዋትኪ ኮይንኪ ክትቀብርዮ ኢኺ። ረቢ ጽንዓት ይሃብኪ። ኣደዓዓሳ። ዕምበባ ሕንቕንቕ በለት። ብእተመስግኖ ጠፍኣ። ካብ ብሱል ጥረ ብምባል ብርህራሄኡ ተገረመት። በቶም ንብዓት ዝሕለቡ ዝነበሩ ኣዒንታ እናጠመተት ድማ፣ ብልቢ እየ ዘመስግነካ፣ ብኣምላኽ ርኸቦ፣ ተዛረበት። ሚላኖ ዝዓይነታ መኪና ተበገሰት። ጸሓፊ ጸጋይ መሓሪ ተመርዖ፣ ካብ መጽሓፍ ገጻት ሓርነተይ። ኣቕራቢ ሃብቶም ሓጎስ።